ዝኸበርኩም ተኸታተልትና ኣብ ናይ ሎሚ ትሕዝቶና ኢትዮጵያ ኣብ ሰላም ናይ ዝኸባቢ ዕንቅፋት ትኾን ከም ዘላ ኬንያ ምሕባራ ቀዳይ ሚኒስትር ኣብዪ ኣሕመድ ኣብ ዋዕላ ኣፍሪቃን ስዑድ ዓረብን ዘስምዖ መደረ ንታሪክ ዝጠምዘዘ ምዃኑ ከም ዝተገልጸን ጎናዊ ርክባት ፕረዚደንት ኢሳያስ ምስ ዝተፈላለዩ መራሕቲ ሃገራት ዝብሉ ኮኑ እዮም መደብና ክሳብ ዝዛዘም ሓቢርኩም ንክትፀንሑ ብክብሪ እንዳዓደምና ነዛ ሓዳሽ ቻነልና መታን ክትከታተልዋ ሳብስክራይብ ንክትገብሩ ብኣኽብሮት ንሓተኩም እዋናዊ ወታደራዊ መንበር ኢጋዝ ዝኾነት ኬንያ ኢትዮጵያ ኣብ ከባቢና ሰላም ንኸይፍጠር ዕንቅፋት ትኾን ኣላ ኢላ ኬንያ ነዚ ዝገለፀት ናይ ፀጥታ ኣማኻሪ ቀዳማይ ሚኒስትር ኣብዪ ዝኾነ ኣቶ ሬድዋን ሑሰን ኣብ ኬንያ ኣብ ዝገሸሉ እዋን እዩ ተገሊፁ ኢትዮጵያ ብዛዕባ ኣፍደገ ባሕሪ ዝምልከት ኣባላት ኢጋድ ንክዘራርባ ህፁፅ ኣኼባ ንክፅውዕ ሓቲታ ነይራ ኣቶ ሬድዋን ሑሴን ድማ ነዚ ዝቐረበ ጠለብ ኣኼባ ኢጋድ ሃገሩ ዝሳለጠሉን ተኽእሎታትን ብዛዕባ ፀጥታ ከባቢ ምብራቅ ኣፍሪቃን ምስ ሓለፍቲ ፀጥታ እታ ሃገር ንምዝራብ እዩ ኣብ ዝሓለፈ ሰሙን ጌሹ ነይሩ እንተኾነ ንኣቶ ሬድዋን ሑሴን ብወገን ሰበስልጣን ኬንያ ዝተገልፀሉ ኢትዮጵያ ነቲ ኣብ ሱዳን ዝካየድ ዘሎ ውግእ ደው ንምባል ዝግበር ፃዕሪ ንኸይዕወት ኢትዮጵያ ዕንቅፋት ትኾን ኣላ ከም ዝበሎ ተሓቢሩ ኣብ መንጎ ጀነራል ኣልቡርሃንን ጀነራል ደጋሎን ዝግበር ውግእ ኤምሬትስ ንሓይልታት ቁልጡፍ ደገፍ ብኩሉ መዳያት ከም ትድግፍ እዩ ዝግለጽ ተንተንቲ ናይቲ ከባቢ ኣብ ዝቐረባ ግዜ ክሳብ ናይ ድሮን ቀረብ ከም ዝገበረትን ድሮውን እቲ ሓይሊ ገስጋስ የርኢ ከም ዘሎ ካብቲ ከባቢ ዝወፁ ሓበሬታት ይሕብሩ ኢትዮጵያ ከዓ ከም ወኪል ሕቡራት ዓረብ ኤምሬትስ ኣብ ኢጋድ ኮይና ጥቕሚ ኤምሬትስ ከም ትከላኸል ይፍለጥ ኣብቲ ብኢጋድ ዝተፀውዐ ግጭት ሱዳን ደው ንምባል ዝተገብረ ኣኼባ ኤርትራ ከም ዘይተሳተፈት ይዝከር ነቲ ብኢትዮጵያ ዝቐረበ ህፁፅ ኣኼባ ኢጋድ ንኣፍ ደገ ባሕሪ ዝምልከት ድማ ኣባላት እቲ ምትእኻብ ዝኾና ኤርትራ ጅቡቲ ሶማል ድሮ በቲ ብቀዳማይ ሚኒስትር ዝወፀ መግለፂ ስለ ዝቀሓራ ንዝኾነ ዝርብ ማዕፆን ዕፁብ ምዃኑ ምስ ምሕባረን እቲ ኣኼባ ንክፅዋዕ ዘሎ ተኽእሎ ዳርጋ ባዶ ሚእታዋት ምዃኑ ንኣቶ ሬድዋን ሑሴን ከም ዝተገለፀሉ እቲ ሓበሬታ ብተወሳኺ ይሕብር ድሕሪ እቲ ቅድሚ 4 ወርሒ ኣብ ፓሪስ ዝተቃንዐ ዋዕላ ኩነታት ኣየርን ከባብን ርክብ ኬንያን ኢትዮጵያን እንዳዝሓተለ ይመፅእ ምህላው ይፍለጥ ናይ ፖለቲካ ተንተንቲ ተኸባቢ ከም ዝብልኦ ኣብቲ ናይ ፓሪስ ዋዕላ ቀዳማይ ሚኒስትር ኣብዪ ቻምፒዮን ኣፍሪቃ ኮይኑ ክረአ ሓሊኑ እኳ እንተተሳተፈ ብኣንጻሩ ግን ፕረዚደንት ሪቶ በቲ ዘርኣዮ ምውጉት ኣንጻር ናይ ምዕራባውያን ፋይናንሳውያን ትካላት ብወገን ኣፍሪቃውያን ዓብዪ ናእዳን ዝናን ክረክብ ምኽኣል እዩ በዚ ምክንያት ቀዳማይ ሚኒስትር ኣብዪ ንፕረዚደንት ሩቶ ከም ቀንዲ ተወዳደሪ ገይሩ ክጥምቶ ይፍትን ስለ ዘሎ እዩ እቲ ዝሕታለ ዝፍጠር ዘሎ ይብሉ ተንተንቲ ፖለቲካ ተኸባቢ ኣብ ስዑድ ዓረብ ከተማ ሪያድ ንመጀመርታ ግዜ ዋዕላ ኣፍሪቃን ስዑድ ዓረብን ብዓርቢ 10 ሕዳር 2023 ከም ዝተኣንገደ ዝፍለጥ እዩ ኣብዚ ዋዕላ ዘረባ ካብ ዘስምዑ መራሕቲ ቀዳማይ ሚኒስትር ኣብዪ ኣሕመድ ንታሪክ ዝጠምዘዘ ዘረባ ከም ዘቕረበ ተገሊጹ ኣብቲ ዘስምዑ መደረ ኣብቲ ምእተዊ ብዛዕባ ታሪካዊ መንፈሳውን ዝምድና ኣፍሪቃን ስዑድ ዓረብን ብምጥቃስ ብፍላይ ድማ ኢትዮጵያ ንሰዓብቲ ነቢ መሓመድ ብፅቡቅ ከም ዝተቐበሎን ካብቲ ዝወርዶም ዝነበረ ቅትለት ከም ዘዕቆቦምን ጠቂሱ ብተወሳኺ ኢትዮጵያ ቅድሚ ልደተ ክርስቶስ 1000 ዓመት ኣቢላ ዕድመ ከም ዘለዋ ጠቂሱ ነይሩ ነዚ መግለፂ ታሪካዊ ሓቅነቱ ንምርጋፅ ብወገና ንሓደ ስሙ ክግለፅ ዘይደለየ ወዲ ጅቡቲ ናይ ታሪክ ምሁርን ተመራመርን ፖለቲካ ቀርኒ ኣፍሪቃን ዝኾነ ኣብ ኮፐንሃገን ዴንማርክ ዝነብር ብቴሌፎን ተወኪስና ኣብ ዝሃበና መልሲ እቲ ናይ ቀዳማይ ሚኒስትር መግለፂ ብዙሕ ከም ዘይሕደሶን ምክንያቱ ከዓ ብዙሕ ግዜ ብዝተፈላለዩ ፖለቲከኛታት ኢትዮጵያ ከምኡ ክብሉ ክንሰምዕ ስለ ዝዓበኹ ክብል ብዛዕባ ዝተዋሃበ ናይ 1000 ዓመት ቅድሚ ልደት ክርስቶስ ዕድመ ኣመልኪቱ ኣብ ዝሃቦ ርእይቶ ገሊፁ ቀፂሉ ኣብቲ ከባቢ ይህዛብ እኳ እንተነበሩ ብስም ሃገራት ዝተኸፋፈለ ዶባት ግን ኣይነበሮምን እዚ ድሒሩ ኣብ 19 ክፍለ ዘበን ክቃላቐል ዝጀመረ ተርእዮ ድማ ኢሉ ብዛዕባ ኢትዮጵያ ንሰዓብቲ ነቢ መሓመድ ዝገበርቶ ኣቀባብላን ዕቁባን ኣመልኪቱ ድማ ሕጂ ናብቲ ግዜቲ ብስም ተጠቂሳ ኢትዮጵያ ትበሃል ሃገር ኣይነበረትን ድሕር ምባል እቶም ተኸተልቲ ነቢ መሓመድ ካብ ናይ ሕጂ መሬት ስዑድ ዓረብ ብባሕሪ ኣቋሪፆም እግሮም ዘንበርላን ዝተዓቀብላን መሬት እዛ ሕጂ ኤርትራ እያ ኢሉ እሱ ቀፂሉ ነዚ መርትዖ ክኸውን ዝኽእል ጭቡጥ ታሪካዊ መርትዖታት ከም ዘሎን ሓደ ካብኣቶም ድማ ኣብ ውሽጢ ወደብ ባፅዕ ገማግን ቀይሕ ባሕሪ ዝርከብ መስጊድ ሰሓባ ኢሉ መስጊድ ሰሓባ ኣብ መንጎ 7ን 8ን ክፍለ ዘገን ከም ተሃንፀ ዝእመን ኮይኑ ዋላ እውን ዝያዳ ታሪካዊ መፅናዕቲ ዘድልዮ እንተኾነ ካብ ኣፍሪቃ ሓሊፉ ኣብ ዓለም እቲ ናይ መጀመርታ መስጊድ ምዃኑ ዝእመነሉ እዩ ድማ ኢሉ እሞ ቀዳማይ ሚኒስትር ኣብዪ ከምኡ ምባሉ እንታይ ረብሓ ኣለዎ ኢልና ሓቲትና ነርና እሱ ክምልስ ከሎ ነቲ መደረ ናይ ኣብዪ ከም ዝተኸታተሎን
ብዛዕባ ዕላምኡ እንታይ ምዃኑ ምድንጋር ከም ዝፈጠረሉን ብምጥቃስ ሓደ ምስቲ ዶብ ኢትዮጵያ ቀይሕ ባሕሪ ኢሉ ዝሃቦ መግለፂ ዝሳነ ይመስለኒ ኢሉ ስለዚ ኤርትራ ኣካል ኢትዮጵያ ጌርካ ካብ ምሕሳብ ዝብገስ ክኸውን ከም ዝኽእል ብኡ ኣቢሉ ድማ ንዓለም መልእኽቲ ከም ክሕልፍ ዝደለየ ይመስለኒ ድማ ኢሉ እቲ ዘረባ ዲፕሎማስያዊ ረብሓ ኣለዎ ድዩ ኢልካ ተኣምን ምስ በልናዮ ፍጹም ክሳራ እንተዘይኮይኑ ረብሓ የብሉን ምክንያቱ ስዑዳውያን ብዛዕባ ናይ ነቢ መሓመድን ሰዓብቱን ታሪክ ከም ኣጻብዕቲ ኢዶም ጽቡቅ ገይሮም ስለ ዝፈልጥዎን እዚ ቀዳማይ ሚኒስትር ኣብይ ዘስምዖ ዘረባ ድማ ምስ ዝፈልጥዎ ታሪኮም ዘይሳነ ብምዃኑ ኣብቲ ቀዳማይ ሚኒስትር ዘለዎም ግምት ክጎድል ይኽእል እዩ ዲፕሎማስያዊ ክሳራ ከዓ በብቁሩብ እናተበሓጎገ ዝኸይድ ተኣፋፊ ክብል ገሊጹ ኣብ መጨረሻ ዝሓተትናይ ሕቶ ፕረዚደንት ኢሳያስ ቀዳማይ ሚኒስትር ኣብይን ናይ ኣፍሪቃን ስዑድ ዓረብን ዋዕላ ጎናዊ ርክብ ከም ዝገበሩ ዝገልጽ ሓበሬታ የለን እሞ ነዚ ብኸመይ ትሪኦ ምስ በልናዮ እዚ ብክልተ ምክንያታት ባህርያዊ ኢሉ ሓደ ኣብ ቀረባ ግዜ ቀዳማይ ሚኒስትር ኣብይ ኣሕመድ ኣብ ቅድሚ ባይቶ ሃገሩ ምስ ኩናት ምእዋጅ ዝዳረግ መግለፂ ከም ዝሃበ ዘኪሩ ብዓይኒ ዲፕሎማስያዊ ክትርጉሞ ከለኹ ኢትዮጵያ ቃታ ምስሓብ ጥራይ ከም ዝተረፋ ጠቂሱ ኣብ ከምዚ ህሞት ፕረዚደንት ኢሳያስ ምስ ቀዳማይ ኣብይ ዘይምርኻቡ ትፅበዮ ነገር ድማ ኢሉ ኣብቲ ካልኣይ ነጥቢ ጠባይ ናይ ፕረዚደንት ኢሳያስ ኣብ ግምት ብምእታው ምዃኑ ጠቂሱ ፕረዚደንት ኢሳያስ ልዑል ናይ ምትላኽ ባህሪ ከም ዘለዎ ኣብ ዝሓለፈ ልዕሊ 30 ዓመት ክካተሎ ፀኒሕና ኢና ድማ ኢሉ እዚ እኳ ዓብ ነገር እዩ ብንእሽተይ ነገር እውን ባህሪኡ ከምኡ ክግምግሞ ፀኒሕ ኣለኹ ኢሉ እንተኾነ ኣብ ገለ እዋናት እዚ ጠባያት ከም ዝዕወቶ ጠቂሱ ንኣብነት ውዕል ኣልጀርስ ንምጥምዛዝ ዝተገብረ ፈተናታት ኣፍሺልዎ እዩ ድማ ኢሉ ሚኒስትር ሓበሬታ ኤርትራ ኣቶ የማነ ገብረመስቀል ብተኸታታሊ ኣብ ኤክስ ንንጥፈታት ልኡኽ ኤርትራ ኣብ ዋዕላ ኣፍሪቃን ስዑድ ዓረብን ኣመልኪቱ ከውፅእ ፀኒሑ ኣሎ ብጀካቲ ምስ ሰበስልጣን ስዑድ ዓረብ ዝገበሮ ቤናዊ ርክባት ምስ መራሕትን ሰበስልጣን ዝተፈላለዩ ሃገራት ጎናዊ ርክባት ከም ዝገበረ ክጠቅስ ፀኒሑ ካብቶም ዝተገብሩ ርክባት ምስ ፕረዚደንት ጋቦን ምስ ቀዳማይ ሚኒስትር ኒጀር ምስ ናይ ወፃኢ ሚኒስትር ማሊ ምስ ወሃቢ ቃል መሰጋገር ባይቶ ቡርኪና ፋሶ ከምኡውን ምስ ፕረዚደንት ደቡብ ሱዳን ሲልቫኬርን ምስ ፕረዚደንት ልዕላዊ ባይቶ ሱዳን ዓብደልፈታሕ ብርሃን ኣብ ምንዳይ ሰላማዊ ፍታሕ ውግእ ሱዳን ዘተኮረ ርክብ ከም ዝገበሩ ብተወሳኺ ተገሊጹ ምስ ቀዳማይ ሚኒስትር ኣብይ ብዛዕባ ርክብ ምግባሩን ዘይምግባሩን ዛጊ ዝወፀ ሓበሬታ የልቦን ኣብ ካልእ ዜና ቀዳማይ ሚኒስትር ኣብይ ድሮ ሃገሩ ከም ዝተመልሰን ኣብ ሓደ ናይ ምምራቕ ስነ ስርዓት ከም ዝተረኽበ ዘመልክት ኣብ ኤክስ ሰፊሩ ይርከብ ስለዚ ርክብ ኤርትራን ኢትዮጵያን በፂሕዎ ዘሎ ኣሉታዊ ምዕባለ በዚ ክግመት ይከኣል ስለምክታልኩም ብልቢ ነመስግን ሳብስክራይብ ንኽትገብሩ እናዘኻኽርና ንሕጂ ዝበልናዮ መደብ ኣብዚ ንዛዝም ኣብ ዝቕፅል መደብና ክሳብ ንራኸብ ሰሰናየ ንምነየልኩም